نروع 19 حدار تدالو على زينات زلكم متيلكو بقدامነት أرأس زينا ቀይ ባህር ኤርትራ ዘይ ተሳትፈቶ ወታደራዊ ልምምድ ቀይ ማዕበል ትራምፕ ኣብ ጉዳይ ቅትለት ጋዜጠኛ ካሾጊ ንመሐመድ ቢን ሳልማን ተኸላኺሉም ኣብ ጀርመን አሸል ውላዳ ናይታ ኣዳዋተ ቆሪጹ ዘተረኽበ ኤርትራዊት በይኑ ጸኒሑ ትራምፕ ኣብ ሜክሲኮ መጥቃዕቲ ክካይድ ከም ዝኽእል ገሊጹ ዝኸበርኩም ተኻተልቲ እዝን ካለን ሒዘልኩም መጽለኹ ክሳብ መወዳታ ምሳይ ክጽንሑ እንዳሓተትኩ ኣብዛ ቻናል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ምግባር ስድራና ንኽትኾኑ ብኽብሪ ይዕድመኩም ቀይሕ ባሕሪ ኤርትራ ዘይ ተሳትፈቶ ወታደራዊ ልምምድ ቀይሕ ማዕበል ቀይሕ ማዕበል ሸሞን ተዝብል መጸውዒ ዝተዋህቦ ሓበራዊ ልምምድ በመሪሕነትን ምዋሃድን ግብጽን ንግስነት ሱድ ዓረብን ዝተኻየደ ምዃኑ ሰራዊት ግብጽ ገሊጹ ኣብቲ ኣብ ማያት ሱድ ዓረብ ዝተኻየደ ሓበራዊ ስርሒታት ንምፍጻም ዝኽእል ልምምድ ኣባላት ሓይሊ ባሕሪ ክልቴን ሃገራት ከምኡውን ካብ ዮርዳኖስ ሱዳን የመንን ጅቡትን ዝተወከሉ ሓይልታት ተሳቲፎም ነይሮም እታ ኣብ ሙሓስ ጸጥታን ድሕነትን ቀይሕ ባሕሪ ብቐጻለ ተራ ግብጽን ስዑድን ከዓቢ ከም ዘሎ ክትምጉት ዝጸንሐት ኤርትራ ግን ክሳብ ሕጂ ናብቲ ልምምድ ኣይተሳተፈትን ፕሬዝደንት ኤርትራ ኢሳያስ አፈወርቂ ቅድሚ ሓደ ሰሙን ናብ ካይሮ ኣብ ዝበጽሐሉ እዋን ገደ ግብጽን ሃገሩን ዝርከበን ሃገራት እቲ ገማግም ወሳነ ምዃኑ ተዛሪቡ ነይሩ ሃገራት ገማግም ቀይሕ ባሕሪ ጸጥታውት ካላተን ብምሕያል ውሕስነት ናይቲ መስመር ከረጋገጻ ዝጠልብን እዩ ተንተንቲ ከም ዝብሎቲ ኣብቲ ዞባ ኣገዳሲ ጽልዋ ክህልዎ ዝደሊ ኢሳያስ አፈወርቂ ከም ግብጽን ስዑድን ዝብላ ዓበይቲ ሓይልታት ኣብ ዝቆጻጸሮ ወታደራዊ ስርሒታት ክሳተፍ ሸውሃት ዘይክህልዎ ይኽእል እዩ ኤርትራ በዘይካ ጅቡቲ ምስ ኩለን ተሳተፍቲ ሃገራት ዘለዋ ዝምድና ጥብቁን ጽቡቁን ተባይሉ ክግለጽ ዝኽእል እዩ ንህላው ወታደራዊ ማዕስከራት በወግዒ ክነቅፍ ዝስማዕ መራሒ ኤርትራ ኢሳያስ አፈወርቂ ጅቡቲ ንማዕስከራት ሓያለ ሃገራት ምዕራብን ምብራቕን ምእንጋዳውን ባከም ዘይብሉ ይዝፍለጥ ኣብቲ ምስማዕ ከም ዜና ግብጽን ኤርትራን ዘካየዶ ቃለ መሕትት ፕሬዝደንት ኢሳያስ አፈወርቂ ኣብ ክልል ሕጋዊ መቓን ኣህጉራዊ ተራ ክመጽእ ይኽእል እዩ ክብል ርእይቶ ሂቡ መንባሩ ይዝከር ኤርትራ ገማግም ባሕሪ ከተውሕስ ትኽእል እያ ዝበለት ፕሬዝደንት ሶማልያ የመን ጅቡቲ ሱዳንን ስዑዲ ዓረብን ንገማግም ባሕርን ከውሕሳ ይኽእላየን ኢሉ መንባሩ ይፍለጥ ሶማልያ ኣብ ዝሓለፉ ልምምዳት ቀይሕ ማዕበል ከም ተዓዛቢት ክትሳተፍ ምጽንሓ ይዝከር ኣብ ፈለማ ጥሪ 2020 ስዑድ ዓረብ እትመርሖ ኣኺባ ሚኒስትርታት ጉዳያት ወጻኢ ንቀይሕ ባሕሪ ዝደወቡ ሃገራት ወሽመጥ ዓደንን ኣብ ሪያድ ተኻይዱ መንባሩ ይዝከር ኣብ ኤርትራ ዝተሳተፈቶ ዋዕላ ተን ሃገራት ሓደ ቤት ምኽሪ ከም ዝመስረታን ቻርተር ናይቲ ቤት ምኽሪ ኣብቲ ኣኺባ ከም ዘጽድቃን ኣፍሊጠን ነይረን እዚ ንሃገራት ኤርትራ ሱዳን ጅቡቲ ሶማልያ ስዑድ ዓረብ ግብጽ የመንን ዮርዳኖስን ዘጠቃልል ኪዳን ኣብ መንጎ እዘን ኣባል ሃገራዊ ዞባዊ ጸጥታን ምትሕጋዝን ንምድንፋዕ ከም ዝዓይ ድማ ይንከረሉ ትራምፕ ኣብ ጉዳይ ቅትለት ጋዜጠኛ ካሾጊ ንመሐመድ ቢን ሳልማን ተኸላኺሉ ፕሬዝደንት አሜሪካ ዶናልድ ትራምፕ ወራሲ ዘውዲ ስዑድ ዓረብ ልዑል መሐመድ ቢን ሳልማን ኣብ ዋይት ሃውስ ኣብ ዝተቀበለሉ እቲ ልዑል ብዛዕባቲ ኣብ 2018 ዝተፈጸመ ቅትለት ጋዜጠኛ ጀማል ካሾጊ ዝኾነ ዝፈልጦ ነገር የለን ኢሉ ትራምፕ ዝሃቦ ሪቶ ምስቲ ኣብ 2021 ዝተኻየደ ገማግም ስለይ ኣሜሪካ ዘጋጩ ይመስል እቲ በስለይ ኣሜሪካ ዝወፅእ ጽብጻብ ልዑል መሐመድ ቢን ሳልማን ነቲ ኣብ 2018 ኣብ ኢስታንቡል ኣብ ዝርከብ ቆንስል ስዑድ ዓረብ ንሞት ካሾጊ ዘስዓቦ ስርሒት ከም ዘጽደቁ ዝግለጽ እዩ ነይሮም እቲ ዝኾነ በደል ከም ዘይፈጸመ ዝኽሕድ ወራሲ ዘውዲ ስዑድ ዓረብ ልዑል መሐመድ ቢን ሳልማን ኣብ ዋይት ሃውስ ኣብ ዝሃቦ ቃል ስዑድ ዓረብ ንሞት ካሾጊ ንምርማር ኩሉ ቁኑዕ ነገራት ከም ዝገብረት ድሕሪ ምሕባር ሞት እቲ ውሩይ ስዑዳዊ መበቆል ዘለዎ ጋዜጠኛ ኣዝዩ መሪር ብምባል ገሊጽዎም መሐመድ ቢን ሳልማን ድሕሪ ቅትለት ጀማል ካሾጊ ንፈለማ እዋንዩ ናብ ኣሜሪካ ምብጻሕ ዘካየድ ዘሎም ሞት እቲ ዜግነት ኣሜሪካ ዘለዎ ካሾጊ ንዲፕሎማስያዊ ርክብ ኣሜሪካን ስዑድ ዓረብን ብኸቢድ ጸሊዎ ከም ዝነበረ ዝዝከር እዩ ወራሲ ዘውዲ ስዑድ ዓረብ ልዑል መሐመድ ቢን ሳልማንን ስዑድ ዓረብ ነቲ ቅትለት ንምጽራይ ኩሉ ቁኑዕ ስጉምትታት ከም ዝወሰደት ክዛረብ ከሎ ነቲ ኩነታት ከዓ መሪር ዓቢ ጌጋን ኢልዎ ነይሩ እዩ ኣብ 2021 ኣብ ትሕቲ ምምሕዳር ፕሬዝደንት ጆ ባይደን ንህዝቢ ዝተዘርግሐ ጸብጻብ ስለይ ኣሜሪካ መሐመድ ቢን ሳልማን ካሾጊ ኣብ ኢስታንቡል ንምምራኽ ወይ ንምቕታል ዝዓለመ ውጥን ከም ዘጽደቀ እዩ ዝገልጽ
ኣብ ጀርመን ዕሸል ውላዳ ናይታ ኣእዳዋ ተቖሪጹ ዝተረኽበ ኤርትራዊት በይኑ ጸኒሑ ናይ 3 ወርሒ ዕሸል ውላድ ናይታ ዝተቖርጸ ኣእዳዋ ኣብ ደረት ዓብ ጽርግያ ተደርቢዩ ዝጸንሐ ኤርትራዊት በይኑ ከም ዝተረኽበ ጸብጻባት ማዕከል ዜና ጀርመን ሓቢረን እታ ኣብቲ A45 ተባሂሉ ዝጽዋዕ መስመር ጽርግያ ኣእዳዋ ዝተረኽበት ጓል 32 ዓመት ኣደ ካብ ኤርትራ ዝመጸት ሓታቲት ዕቑባ መንባራ በኣስራ ጻብዕታ ከም ዝተለለየት እቲ ጸብጻብ ይጠቅስም እቲ ቆልዓ ብሰንበት ኣብ ቮልስምስ ኣብ ዝርከብ ደብሪ ኣብ ዓረብያ ደቂሱ ተረኺቡ ክብል ሓደ በዓል መዚ ፖሊስ ከም ዝተዛረበ ታክሳቻው ዝተባለ ማዕከን ዜና ገሊጹ ኣብ ጽዋን ዝት ህፃን ኣብ መዕቆቢ ቆልዑ የለኽም ዘለውን የመልክት በኸሜን ኣብ ኣፍደገት ደብሪ ከም ዝተወስደ ዛጊት ዝተፈልጦ ነገር የልቦን ናብ ሶኒ ኣብ ዘውግ ሕለይቲ በት መስመር እትዛወር ዝነበረ ሰበይቲ ዘይንቡር ነገር ድሕሪ ምርኣያ ንፖሊስ ሓቢራም ዘይወግዓዊ ሓበሬታ ከም ዝሕብሮት ክልተ ዝተቆርጸ ኣእዳው ናይ ሓንቲ ጓል ኣንስተይቲ ምዃኑ ጀርመናዊት ጋዜጣ ቢልድ ጸብጺባ መን ምዃኑ ግን ኣይተሓበረን ዘሎም ኣባላት ኮለላ ፖሊስ ናብቲ ኣብ መንጎ መስቀላዊ መንገዲ ኦልፕ ሱድን ፎርደበርግን ዘሎ ቦታ ብቕጽበት ብምብጻሕ ነቲ ዘስካሕክሕ ፍጻመ ኣረጋጊጾም እዮም እዚ ካብ ሰንበት ናብ ሶኒ ኣብ ዘውግ ሕለይቲ ከባቢ ሰዓት 3 ዘጓነፈ ፍጻመ ስንባደ ዝፈጠረ ኮይኑ ምርመራን ከባቢያዊ ተፍትሽን ንምክያድ እቲ ጽርግያ ክሳብ ንግሆ ከም ዝተዓጽወ ተገሊጹ ትራምፕ ኣብ ሜክሲኮ መጥቃዕቲ ከካይድ ከም ዝኽእል ገሊጹ ፕሬዚደንት ኣሜሪካ ዶናልድ ትራምፕ ካብ ሰመዚ ሜክሲኮ ንዝመጽኡ ዘሎ ተቃውሞ ዕሽሽ ብምባል ኣብ ሜክሲኮ ዝርከቡ ነጋዶ ዕፀ ፋርስ ንምጥፋእ ኣላዩ ዝበሎ ወታደራዊ ስጉምቲ ካብ ሙሳድ ድሕር ከም ዘይብል ኣጠንቂቖም ፕሬዚደንት ትራምፕ ኣብ ሜክሲኮ አንጻር ነጋዶ ዕፀ ፋርስ ወታደራዊ ስርሒት ንኽካይድ ካብ ሰመዚ ናይቲ ሃገር ፍቃድ ረኺብካ ዲኻ ተባሂሉ ብጋዜጠኛታት ኣብ ዝተሓተተሉ እዋን ከዓ ሰመዚ ሜክሲኮ ንኣሰራርሑን መርገጺውን ብግቡእ ከም ዘይርድእዎ ብርሂዎም ፕሬዚደንት ትራምፕ ሜክሲኮ ንምርበባት ዘይሕጋዊ ምስጋር ዕፀ ፋርስ ብሓፈሻ ብፍላይ ድማ ነቶም ናብ ሃገሩ ፈንታኒል ዝተባሃለ ሓደገኛ ዕፀ ፋርስ ብዘይሕጋዊ ኣገባብ ዘስልኹ ነጋዶ ክትዓግት ብዘይምኽኣላዩ ዝወቅስ ከም ሳዕቤኑ ከዓ ኣሜሪካ ብልዕሊ ባንክታት ኩባንያታት ሜክሲኮ ከምውን ምስ ነጋዶ ዕፀ ፋርስ ምትሓዝ ከም ዘለዎም ኣብ ልዕሊ ዝገለጸቶም ውልቀ ሰባት ሰፊሕ እገዳ ከም ዘጽደቐት ምንጭታት ይሕብሩ ሜክሲኮ ምስ ኣሜሪካ ብመሬት እተካይዱ ዘላ ኣብ ምግታእ ንግዲ ዕፀ ፋርስ ዘተኮረ ፍሪ ትተሓበር እኳ እንተለወት ንወታደራዊ ምትእትታው ዋሽንግተን ግን በፍጹም ከም ዘይተቀበሉያ በተደጋጋሚ ትገልጽ ዘላ በተመሳሳሊ ዜና ባይቶ ጸጥታ ሕብራት ሃገራት ነቲ በአሜሪካ ዝቀረበ እማመ ውጥን ሰላም ወሽመጥ ቃዛ ከም ዝድግፎን ኣብታ ወሽመጥ ቃዛ ከአህጉራዊ ናይ ምርጋዕ ኃይል ክቀውም ፍቃድ ከም ዝሃበን አፍሊጡም ኣባላት ናይቲ ባይቶ ዝኾና ፌደሬሽን ሩስያን ህዝባዊት ሪፐብሊክ ቻይናን ከአም እቲ በአሜሪካ ዝቀረበ እማመ ነቲ ኣብ ወሽመጥ ቃዛ ዘሎ ፖለቲካዊ ቅልውላው ንምርጋዕ ዝዓለመ ክልተ ሃገራት ናይ መቋም ኣመር ከዳኽም ዝኽእል ነጥብታት ዘጠቃለለ ምዃኑ ብምጥቃስ ኣብቲ ዛዕባ ዝኾነ ርእይቶ ካብ ምሃብ ከም ዝተወጠባ ተሓቢሩ እቲ ብትእዛዝ ቦርድ ሰላም ኣብ ወሽመጥ ቃዛ ክቀውም ተወሲኑ ዘሎ ሃገራዊ ናይ ምርጋዕ ኃይሊ ካብ ሃገራት ዓረብን ካልኦት ሃገራትን ዝተዋጽኡ ወታደራት ክሓቁፍ ትጽቢት ከም ዘሎ ከዓ ምስቲ ጉዳይ ቅርበት ዘሎም ወገናት ሓቢሮም ኣሎም ሃገራዊ ናይ ምርጋዕ ኃይሊ ኣብ ወሽመጥ ቃዛ ጸጥታ ከስፍን ሓድሽ ኃይሊ ፖሊሲ ፍልስጤም ከሰልጥን ዝኾነ ወታደራዊ ዳግመ ምትእኻብ ንኸይካይድ ክከታተልን ትሕተ ቅርጺ ግብረ ሽበራ ከዓ ከዕኑን ትጽቢት ከም ዘሎ ተገሊጹ ኣምባሳደር ሩስያ ኣብ ሕብራት ሃገራት ቫሲሊ ኔቤኒዝያ ባይቶ ሕብራት ሃገራት ነቲ ዝቀረበ እማመ ተግባራዊ ክኸውን ብምፍቃድ ንወሽመጥ ቃዛ ኣብ ምሕረት ናይቶም ኣገባብ ኣሰራርሖምን ገና ዘይተነጸረ ዘሎ ቦርድ ሰላም ንኣህጉራዊ ሰራዊት ምርጋዕን ይድግፉ ከም ዘለው ኣጠንቂቖም ኣብዚ ሕጂ እዋን ንቃዛ ተቋፂሩ ዝርከብ ሓማስን ነቲ ኣብ ወሽመጥ ኣህጉራዊ ሰራዊት ክዋፈር ዝድግፍ ብባይቶ ጸጥታ ሕብራት ሃገራት ዝቀረበ ውሳነ ኮኒንዎ ኣሎ ዝخبركم تخاتلتي لو مزبلنا يوم السنادونا أبزو ودينا لنا مسنا بمسنحكم بلبنا مسكن ببزلخمو سلام تمننا